معرف ماكلاي معرف اتمل اخت مالتيو ابرومي معرف 13 زلي سلازي زي سيريس تمرتزي ويز سنسلتاو تمرتزي كسع زودا نزا معرف زي اندام بوبكو اذا خيد مالتيو كلاتكم اب ملخت باولوس نابس برومي معرف 13 كتوصيهم باملاخ زيكونس سلطان يلبون اتم زلو سلطانات كا باملاخ التسرعو يوممو نفس وكف نتعب العليو سلطان زلو يجزايو سلازخ انا تبعال سلطان زقاوم نت سلطان املاخ يزقاومو اتم زقاومو دما بعلاتهم فرد قبلو يوم اتم جزاتي نأكوي جبرنبر نسناي جبر زفرو يكونون نتبعال سلطان كيتفور هدو تدليخا نسو نسناي كايلو أجلجالي أملاخ يمو سناي جبر نسون كن إدكايو أكوي انت جبر كاغنا أجلجال أملاخ نتجبر أكوي سي مقطع زمت قالوا فداي إحنا سلزخنة سيفي نخنتو أي تعد كان يمو فرح سلزخا سلحلنا إلكم منبر سلمقطع تراي أيكونن كتجزئوهم زقباكم جلاو أملاخ يوم أمه بس تكبر الزخيب كروي يقلقلو الله سلازون يخم جبري اتهب زلهم مبارس جبر نزقبو جبري تجو نزقبو تجو فرحات نزقبو فرحات كبرت نزقبو كبرت نخلو اتزاز قبو هابو يبل قال እግዚአብሔር كلاتنا نصلح حصير صلاه سمايو املاخنا نمسكنك كالنا بهيوت تمبرنا سلازلخا بخوم ودما صويعكنا منغستخا سلازتخنا وእግዚአብሔር هيوتنا كله اب ايدكا يو نحنا دما تنسخات دليو اب هيوتنا كنغبر كاب علت ناب علت እግዚአብሔር ጎይታ ሰራዊት ንጽዕት አለና ጥበብ ክትበና ኃይል መንፈስካ ክትዕጥቀና እግዚአብሔር አብ ኩሉ ተጻብኦታት ደው ክንብል ድማ እግዚአብሔር ትዕግስቲ ክትህበና ይጽልልኹ ሎም ማዓንቲ ነዝቃልካ መንፈስካ አማእከልና ለአኽሞ አብርሃዮ እግዚአብሔር ኩሉ ነገር አብ ኢድካ ንህበካለና ስለሰማዕካና ነመስግነካ በስም ኢየሱስ አሜን እግዚአብሔር አምላኽ ይመስገን ዘሐለፈ መንያ ቤተክርስቲያን ዝብል ርኢና ቤተክርስቲያን بعلمن وي انمن زحقفت يا اتم ناي بولي كيدان مؤمنات مزحج بيت كريستيان نبلا زلنا اقلاسيا انتاي زمدنا لووم بيت كريستيان كنبل كلناسي قال خفال حزب ديو ويس انمن زتقالل يزبل انار انان تدات تمرت تخاتاتيلكم مالتي دغيمكم كتري وتخوليكم بوست خوينو سلازلو سلازي أمور داتاز تقللنا يو بيت كريستيان بتي حزب أملاخ زبل كالا أيسم يو إزي بفلايت زوسط كو موكسي أبرومي معرف تشعته كساب معرف 10 حدث الله هواريا باولوس بزعباتات بقتي أولعين بزعباتها ناي برخا أولعين عمل كي تغزارب كلهم اتهم حزب أملاخ زبلو اتهم منقست أملاخ زعتو انت غبتاناي برخا اولع انت غبتاناي بيت صبغتي اولع نابتا صبغت اولع كتكلو يغبؤم يلوم سلازتهم حريات توم እግዚአብሔር ዝጸውዖም እቶም ህዝብ አምላኽ ኢና ዝብሉ ኣብታ ጽብቕቲ አውልዕ እተተኽሉ እዮም ካብ ናይ በረኻ ተቆሪጾም እተዳቀሉ ይኹኑ ኣብ ኣዝ ጸንሑ ይኹኑ حنت قرب أزلاتو እግዚአብሔር ስለዚህ ህዝብ አምላኽ እዩ ኢልና ዲፋይን ጌርናዮ ካልአይቲ መንግስቲ ወይ ህዝባው መንግስቲ ሲቪል ጋቨርንመንት ኸ ሜንዩ ኢልና ማለት እዩ ሲቪል ጋቨርንመንት ኸ በእግዚአብሔር እተተኽለ እተደኮነ ማለት ምድኳን ማለት መሰረት ምጅማር ማለት እዩ حنت ከተማ ተደኩና ክንብል ከለና ካብ መጀመሪያ ሜዳን የራስ جميرة مالتي
ስለዚህ ንመንግስቲ ንህዝባዊ መንግስቲ እግዚአብሔር ይደኪንዎ ክብል ከለኹ ጀማሪኡ እግዚአብሔር እዩ እዚ መወከሲ እዚ ከዓ ምዕራፍ 9 ዘፍጥረት ቁጥሪ 6 ወሲድናዮ እቲ ደም ሰብ ዘፍስሲ ደሙ ከዓ ብኢድ ሰብ ክፈስስ እዩ ኢልና ኣብቲ ደም ህይወት ስለ ዘለዎ እቲ ህይወት ከዓ ትንፋስ እግዚአብሔር ታ መጀመርያ ንኣዳም ኡፍ ዝበለሉ ስለ ዝኾነት ናይ እግዚአብሔር ስለ ዝኾነት ንሰብ ደም ከፍስስ ከሎስ ነቲ ምስሊ እግዚአብሔር ይጎድእ ከም ዘሎ ምዃኑ እዩ ብኢድ ሰብ ከዓ ደሙ ክፈስስ ይኽብል ከሎ እግዚአብሔር ነቲ ብኢድ ሰብ ደም ምፍሳስ ሕጋዊ ይገብሮ ኣሎ ደም ሰብ ዘፍስስ ደሙ ከዓ بإيد سب فسسي بقال እግዚአብሔር ይቆም ዝብል እግዚአብሔር ስልጣን ነቲ ኢድ ሰብ ይባሎ ስለዚህ ሕጋዊ ስልጣን ክለብስ ከሎ እዩ ስለዚህ መንግስት አውያት ጅምር ዘላ ንብል ዘለና ማለት ቃል በቃሉ ተቃልኮምኡ ስለዚህ ይኮነ ዝገልጾ ዘለኹ ስለዚህ ክልቲአን በእግዚአብሔር ዝቆማያን ኢልናርኢናዮ ካለ አንዊሕ ከይከይት ናይ ዝሓለፈ ከይ ደግሞ ሎማዓንቲ ንሪኦኻ ኩሉ ስልጣናት ካብ እግዚአብሔር እዩ ዝብል አርእስቲና ክንርኢ ተቀዳማይ እቲ ካልኣይ ከዓ ርክክባትን ፍልልያትን ቤተክርስቲያንን ህዝባዊ መንግስትን ንሎማዓንቲ ግን እቲ ርክክባት ቤተክርስቲያንን ህዝባዊ መንግስትን ዝብል ጥራሕና ክንርኢ ስለዚ ክልተ ነጥቢ ክንርኢና ሓደ ኩሉ ስልጣናት ዘበለ ካብ እግዚአብሔር እዩ እቲ ካልኣይ ከዓ ርክክባት ናይ ቤተክርስቲያን ምስ ህዝባዊ መንግስት ዘን ክልተ ነጥብታት ሒዝኩም ክትከደሎም ማዓንቲ ይደልልኹ ማለት እዩ እግዚአብሔር አምላክ ይመስገን ከምቲ ዘንበብኩልኩም አብሮሜ እንታይሉ ሐዋርያ ጳውሎስ በአምላክ ዘይኮነስ ስልጣን የልቦን ስልጣን ዘበለ አብዝ ምድር ዘሎ ካብ አምላክ ዘይኮነስ የለን እቶም ዘለው ስልጣናት ካብ አምላክ ተሰርዒዮም እሞ ነፍስ ወከፍ ነተአብ ልዕልዩ ስልጣን ዘለዎ ይገዛእዮ ምክንያቱ ነተአብ ልዕልዩ ዘሎ ስልጣን ክግዝኦ ከሎሲ ነቲ እግዚአብሔር ዝሓንፀጾ ቅርጺ ናይ ስልጣን እዩ ዝእዘዝ ዘሎ እምበር ነቲ ሰብ ብኣካል ዝሪኦ ዘሎ ይኮነን ዝእዘዝ ዘሎ ሶ ሲሪየስ እንተደኣ ኮይኑ ብዛዕባ እምነቱ ሓደ ሰብ ናይ ብሓቂ ካብ ልቡ እንተደኣ ዝስዕቦ ሃልዩ እቲ እምነት ወይ ከዓ እቲ ሃይማኖት ክብል ከለኹ እቲ ደጋግሞሽ ሃይማኖት ዓይነት እንጥቀመሉ ሽም ኣይኮነን ግን እምነት ማለት እዩ ያዕቆብ ከምኡ ኢሉ ጠቂስዎ ስለ ዘሎ እምነት ኣለኒ እንተደኣ ዝብል ሃልዩ ሰብ ነቲ ብልዕሊኡ ዘሎ ስልጣን ክሪኦ ከሎሲ ጎይታይ እናበለ ክእዘዞ እዩ ቃል እግዚአብሔር ዝነግረና ስለምንታይ ነቲ ብልዕሊኡ ዘሎ ዝገበሮስ ነቲ ንሱ ዘምልኾ ዘሎ ኣምላኽ እዩ ተዛሃዋርያ ጳውሎስ አንጻርቲ ሓለፋታቱ ወላ እዩ ዝዛረብ ዘሎ በኻላ አዘራርባ መንግስትሮም ይሽዑ ነይሩ መንግስትሮም ከዓ ንክርስቲያናት የሳድዶም ይነሩ ግን ሽሕኳ የሳድድ እንተኾነ እቲ ስልጣን ብእግዚአብሔር ስለ ዝቆመ እቲ ሰንሰለታዊ ምትሕሓዝ ስልጣን ኣብ መወዳእታ ንእግዚአብሔር ስለ ዝትንክፍ ንኣብ ልዕሊኹም ዘሎ ስልጣናት ኩሉ ተገዝእዎ ኦርደር ሓሉ እዩ ዝብል ዘሎ ማለት እዩ ኣብኡ እንታይ ጠቂሱሎ ንሱ ንሰናይካ ኢሉ ኣገልጋሊ ኣምላኽ ኢሉ ነቲ በዓል ስልጣን ማለት እዩ ኣገልጋሊ ኣምላኽ እዩ ብሓደ ወገን ዲያኮኖስ ይብሎ ዲያቆን ንብሎ ማለት እዩ በቲ ሓደ ወገን ከዓ ላተርጊያ ንብሎ እቲ ሊተርጂ ወይ ከዓ ናይ ቅዳሴ ኣምልኾ ንብሎ ብኸምኡ ሽም እውን ፀውዒዎም ኣሎ ለይቱርጎይ ጋርተኦ ኣገልገልቲ ኣምላኽ ስለዚ ክልቲኡ ጠቂስዎ ኣሎ በቲ ሓደ ዲያቆን በቲ ሓደ ከዓ መንፈሳዊ ኣገልግሎት ንብሎ ላተርጊያ ክልቲኡ እዮም መራሕቲ ናይ መንግስቲ ከለውስ ብዲያቆን ዓይነት ፀውዕዎም ኣሎ እንደገና ከዓ ኣገልገልቲ ኣምላኽ ከም ዝኾኑ ንእግዚአብሔር ከም ዝዓጥንሉ ዓይነት ኣብ ሓድሽ ኪዳን ኮይኑ እዩ ዝዛረብ ዘሎ እንታይ እዩ እቲ ሓሳብ እዞም ስልጣናት እዚኦም ሲ ኣገልገልቲ ኣምላኽ እዮም ልክዕ ከምቲ ካህን ወይ ከዓ ልክዕ ከምቲ ጓሳ
ወይ ዲያቆን አበተ ክርስቲያን ዘገልግል እዞም ስልጣናት እዚኦም ካ they're supposed to be አገልገልት አምላኽ ስልጣን ክህቦም ከሎሲ ነትመደቡ ኢልዩ ስልጣን ሂብዎም ፉሊ ካልእ ነገር የብሉን እዚ እቲ ናይ እግዚአብሔር መደብ بخمس عينات ترديكم كتأززوهم يقبعكم حجي كتعقصن يخم ننوح مالتي نالبات استمرت زولا مسحلفة مغنياتو اتي مقدس ارقيا ارق زلخو كابسورو خطردقوا واسلازدالي قرات حساب انت اخوينو نعيب جيقاهم كتردقوا ندخل يخم مالتنا تتمرتي وين عايزغون عين السب تمرتون انت رأبو ملؤت حساب زي حسكايو ميس اندرستاندين تقبر مالتي سلازي أبتحت النبور كنتات أبتحت تصبق كنتات እግዚአብሔር ንሰበ ስልጣናት አገልግሎት ሆኖ ይልዩ ጽውዕዎም ወይ ካቀቢዎም ኩሉ ስልጣን ካብ እግዚአብሔር እዩ ኢለ አለኹ ኣብ ምሳሌ ምዕራፍ 8 ቁጥር 15 ክሳብ 16 ዘሎ ከምዚ ይብል ነገስታት በአይ ነግሱ መሳፍንቲ በአይ ገሮም ጽድቅ ይሕግጉ ገዛእትን ከበርቴን በዘለው መኳንንት ምድርን በአይ ይገዝኡ ነገስታት በአይ ይነግሱ እግዚአብሔር በአይ ይብላል በአይ ገሮም እትዝመልኩዎ ምልኪ ይመልኩ ማለት እዩ ነገስታት ንጉስ ማለት መለኽ ማለት እዩ እቲ መምላኽ ዝብል ቃልናትናውን ካብኡ ዝመጸዩ ስለዚህ ቢ መላኺም በአይ ገሮም እቶም አማልኽቲ ወይ ካቶም መለኽቲ ወይ ካቶም ነገስታት ይመልኩ በመንገሮም በእግዚአብሔር ንሓደ ንጉስ ክትርኢ ከለኻ ወይ ንጉስ ኦርደር ክህብ ከሎ ውሳኔታት ክህብ ከሎ ኣብ ቅድምቶም ኣማኸርቲ ይኹኑ ንህዝቢ ይኹን እቲ ኩሉ ውሳኔታትን እቲ ስልጣንን እቲ ግሩም ዝመስል ወላ ንዓይንኻ ክትሪኦ ንሓደ ንጉስ ክገዝእ ከሎስ በእግዚአብሔር ገይሩ ይዝገዝእ ማለት እግዚአብሔር ኣብ ስልጣን ሳምሃው አሎ ይሰርሕ አሎ በአዮም ነገስታት ንግስነቶም ዝገብሩ ነገስታት በአይ ንግስ መሳፍንት በአይ ገሮም ጽድቅ ይሕግጉ ክብል ከሎ እቲ ህዝቢ ነቲ ንጉስ ወይ ካነቶም መሳፍንቲ ክሪኦም ከሎ ነቲ ዝብልዎ ንኽእዘዞም ሲ አምላኽ ኣብ ልብቲ ህዝቢ ስለ ዝሰርሕ እዩ እምበር ህዝቢ ስቂሉ ክሰምዖ ይክእልን ይሓደ ወይ ቶም ኣማኸርቲ ስቂሎም ንሓደ ውልቀ ሰብ ክሰምዕዎ ይክእል አምላኽ ግን ኢንደውድ ስለ ዝገበሮ ብኻል ኣዘራርባ ስለ ዝቐብኦ ግን ይሰርሕ ኣሎ ስለዚህ በአዮም ነገስታት ዝመርሑ ኢሉ ዳንኤል ምዕራፍ 2 ቁጥር 21 ንሱ ዘመናትን ወርሓትን ይለዋውጥ ነገስታት ይስዕር ነገስታት ካይሸይም ነቶም ጠቢባን ጥበብ ነቶም አስተውዓልቲ ከአምስተውዓል ይህቦም እግዚአብሔር ንዘመናትን ንወርሓትን ይለዋውጥ ንሓደ ንጉስ ይሰቀል ንሓደ ንጉስ ካይውርድ ዘለው ነገስታት ስብ እግዚአብሔር እዮም እቶም ሕጂ ንሪኦም ዘለና ጥዑማት ይኹኑ ክፉኣት ይኹኑ እግዚአብሔር ኣብቲ ስልጣን እንተዘይቀምጦም ነይሩሲ ኣንበይ መኾኑን ነይሮም እግዚአብሔር ይኺድ ስለዚ ሓደጎ ክመርሕ እዩ ዝመርሕ ሓደ መራሒ ወይ ሓደ መስፍን ወይ ሓደ ዳኛ እምበር እግዚአብሔር ዘይፈቀዶ ኣብኡ ኮፍ ክብል ንሓንቲ ደቂቃ ኣይክእሊ ከመይ ገይሩ ዳ ዝኹሉ ክፉእ እናገበረ እዚ ኩሉ ከምዚ እናገበረስ ከመይ ገይሩ እግዚአብሔር የፍቅደሉ ንዝብል ሕቶ ካልእ ሕቶ እዩ ኣብዚ ግዜ ክወስደልና ዝኽእል ብዝኾነ ግን እግዚአብሔር ከም ዝሰርዖም ክትሕዝለይ ይደሊ ኣብ ቀዳማይ ሳሙኤል ምዕራፍ 24 ካብ 6 ክሳብ 7 ዘሎ ከዓ ከምዚ ይብል ድሕርዚ ግና ጫፍ ክዳን ሳኦል ስለ ዝቆረፀ ንዳዊት ልቡ ወቕዖ ንሰቡ ድማ ንሱ ቅቡእ እግዚአብሔር እሞ ንጎይታይ ነቲ ቅቡእ እግዚአብሔር ኢደይ ናብኡ ዘርጊሐ እዚ ነገር ዝምግባርሲ እግዚአብሔር ካባይ ይርሕቆ በለ ሳኦል ከም ንፈልጦ ቅንእምስ ሓደሮብ ትልቡ ዳዊት ብዙሕ ተቐባልነት ክረክብ ክኸይድ ከሎ ንጉስ ሳኦል ንዳዊት
أفقد برخان أفقد بعت ندد حري إننا خدخ أصليلو زي جبرو نجار كم زي بلو تاريخ تقدم أي سامي البمولو نرخبه هنا أبتي أدولام زبهال بعتتات جبوتات داويت هاديمو أو زحب أزنا بربوتات حدا معلتجن نقص سأل أبت بعتي أو تراقيبهم مالتي داويت صوبون كأمس أنيرم داويت كا فيت نفيت سأولا يريان يزلو داويت كن صبوق يريان له كم دلائي وخبرو خمس خيل كاتهم صبون مسؤولو مسكيرهم له الله مالتي سلازي توم صبو انت يعملوا مو مارتك زي أبيهر زبلكا نهالو معنتي متيا نداوي تجزي أبيهر نقص إسرائيل كم زخون تزاريبو إيو سأول ون تامن قصتو خم تقنطات أوريد فليت الله سلازي إذا فقد أملاقي يمزلوا وزلوا توم سبعت حجي the right time زي أبيهر تزاريبك الله نهلا سأولك سلازي تعبيلك خد قتلهم مو تجزي أبيهر زبلكا سكت فتم زي أيقولوا الله بتعمل صبوق يزمسل مالت تجزي أبيهر زبلون اتأجد أمني جات أتمالله تحزوا زلهم just እግዚአብሔር አብልብኻ ሓደ ነገር ስለዝበለካ ብዝተፈላለየ መገዲ ወላ ርትዕ ዘለዎ መገዲ ፍቃድ እግዚአብሔር ምዃኑ ኳን ተፈለጥካ አጋጣሚ ስለዝረኸብካስ ንስኣ ተዓድል ማለት ኣይኮነን ነገራት ስለዝተጋጣጠመ ካብ እግዚአብሔር እዩ ኣይትበል ሓላፍ መገዲ ስለዝተዛረበካስ ዋ أبتوش تيز نبري مو خاب جزي أبي هيرو أيتبل رجس أني يكون كان إذا نسخان جزي أبي هيرو نتفلت وهم جن كابز principle نوص دون سي داويت نسأول سلاز رقبس تاش عم علتي أنا نعقتي لخنا جساز لا أي بلن داويت نستو علنا جزي أبي هيرو سلاز نبرو كم زي إلو مالتي نسقو جزي أبي هيرو مو نقويت هاي إلوه سلاي أخله نتقبل جزي أبي هير إيدينا بأزرجه إذن جرز مبارسي كباي يرحق إلو مالتي إجزي أبيهر يقبي إيوه إذنقص إسرائيل زي بجزي أبيهر يمتيو إجزي أبيهر كأليون تدليوها إجزي أبيهر يقليه إجزي أبيهر داي مدايلو زجبره دك سبات كنقلوه أي كولونيوم إجزي أبيهر أنت دا أجيروا إتشجر نقول له عينت مردنا ولا زخون يخون إجزي أبيهر أنت دا أخوينو إجزي أبيهر ترح يخفض حزق إيد كام تاوكاس فتح يمتني مالتي لازم داويت يخد قديفو كم إجزيابيهر بإجزيابيهر زت تصوعي وتنقسنت كاب إجزيابيهر يرغبوه ولا كفؤ مرح كوان تخونا جن إجزيابيهر سلازة هوت رحيو أبتنقسن زل كم كوان أيلوه كم مالت استحرية مالتي إجزيابيهر تصوعه مالتي تمشايخ زبل مالتي سلازي سأل بإجزيابيهر استمر صيو أبتناي داويت هيوت كلتا جاتينا نري ناي بحقي بحرنا يسب أبون رئ مالتي مالت نحنا ببحرنا كم إجزيابيهر زين لوت أيقونان إجزيابيهر زي لوت أملاخ يو نحنا جن مسجزين مسكونتاتن مزتفل عليه صلواتات نلاوت إنا أبزبوت هذه داويت كن رئ خلنا ناي بحق مستوى على خينو اتفقاد إجزيابيهر نمجبارسي أبغوش تزدرخ زنبرة سجاو دليت عجيتو نتناي إجزيابيهر جبري يتصبنيرو إجزيابيهر رأي ليو نسأل مبر أنا سيدي عين برني قبو إجزيابيهري مغنيات النعوم ترار مالت نتإجزيابيهر زجبرة سرعت نعوم قوام مالت إيو أبصال سي علم تزشجر إننا نجرزيو بحفش أخزارب كله ناتي تعزبتي ببزح حجرات سلازم تعاكو أبز عدي أبز معبول أبز سلطان عد خامت يالله سلازي إتي كوين الناس اللي بحدا وجن حدا خبط مغنياتات أوردر سلازين خبر سرعتات سلازين حلو إيه أبز متعاكو تزجر من نجار سرعتات محلاوي سب كله بتاز تبهلا سرعتي زغيد كم قال قبل أنت دعوت يقع مقطعات اللاتة ترافيك ناي مكنان وعلون فلطينا خمي ستريكت مخانو كمي ريكارد خمي عينت لوا خمس جبرات الديل لايفكا سبكا أزيت تنقق يخون انت عينت تنققات يوم انت عينت كونسرفاتيف سبات يوم زم صعدو نبل نحنا شو مالتي
ንእሽተይ ነገር እንደዚ ይቅደስሉ ይጥንቀቁ ዋ ንብል ማለት እቲ ሕመረት ናይ ምዕባሊኦም ግን ኣነ ክዕዘቦ ከለኹ ንስዩ ንልዕሊኦም ዘሎ ስልጣን ብዘየገድስ ይጽልእዎ ይፍተውዎ ተገዚኦም እዮም ዝኸዱ መዓልቶም ምስ ኣኸለት እዮም ዝኸዱ እግዚአብሔር ምጽውዖም እዮም ንላዕሊ ገጾም ክኸዱ እንተደለዩ ንላዕሊ ዝኸዱ እምበር ብዘይ ስርዓት እታ ስርዓት ዝተቀመጠት ቤተ መንግስቲ ንዓት ኣዚዞም እዮም ዝኸዱ እቲ ፕሪንሲፕል ኣብ ቃል ኣምላኽ ንረኽቦ ኢና ማለት እዩ ስለዚ ዳዊት ተረዲኣቶ ኣብዚኣ እዚ እግዚአብሔር ዝቐመጦ እዩ ኣነ ከዓ ኣይቃወሞን ከኣልዮ እንተደሊ እግዚአብሔር ይእለዮ ንዓይ ከዓ ክሰቕለኒ እንተደሊ ብሓደ መዓልቲ ክሰቕለኒ እዩ ኢሉ ይኺድ ገዲፍዎ ማለት እዩ ብሓደ ወገን ጽቡቕ ነገር ንርኢ በቲ ካልእ ከዓ ኣብቲ ናይ ባትሴቫ ናይ ኡርያን ህይወት ክንሪኦ ከለና ከዓ ዳዊት ከዓ ስልጣኑ ተጠቂሙ ነቲ ናይ እግዚአብሔር ስርዓት ክጥሕሶ ከሎ ከዓ ንርኢ ስለዚ እቲ ናይ ሰብ ነገር ምስ ግዜን ምስ ኩነታትን እናተለዋወጠ እዩ ዝኸይድ እቲ ኢንስታቢሊቲ ዘይምርጋእ ናይ ሰባት ኩሉ ግዜ ኣሎ እዩ ምስኡ ኢና ንነብር ሓቀኛታት ክንከውን እግዚአብሔር ግን ፌስ እናገበርናዮ እናተጋደልና ክንልወጥ ክንነብር እዩ ዝግባአና ንእግረ መገደይ ክህቦ ዝደለኹ ነገር እዩ ማለት እዩ እቲ ስልጣን ግን ካብ ኣምላኽ እዩ ካል ኣብ ሓድሽ ኪዳን ኣብ ዮሐንስ ምዕራፍ 19 ካብ 10 ክሳብ 11 ዘሎ ከምዚ ዝብል ጽሑፍ ንረክብ ጲላጦስ ከዓ ንዓይከ ኣይትዛረበንን ዲኻ ክሰቕለካን ክፈትሓካን ስልጣን ከም ዘለኒ ዶ ኣይትፈልጥን ኢኻ በሎ ኢየሱስ ከዓ ካብ ላዕሊ እንተዘይወሃበካስ ኣባይ ስልጣን ኣይመሃለወካን ነይሩ እግዚአብሔር ኣምላኽ ይመስገን እዚ ንጉስ ኢልና ንሕና ነምልኾ ኢየሱስ ክርስቶስ ካብ እግዚአብሔር ዝተላከ ካብ ድንግል ማርያም እተወልደ ሓደ መዓልቲ እቶም ሮማውያን እቶም ደቂ ዓዱ ሕሊፎም ነቶም ኣህዛብ ሮማውያን ምስ ሃብዎ ሮማውያን ከዓ ኣብ ቅድሚ ትሽዑ ዝነበረ ፕሪፊክስ ፓንቸስ ፓይለት ጴንጦስ ጲላጦስ ኣብኡ ቕሪቦሞ ኢየሱስ ክርስቶስ ንስቕለቱ እዩ ኢየሱስ ክርስቶስ ምስ ሞተ ምስ ተቐብረ ድሕሪ 3 መዓልቲ ማእሰረ ሞት ክሕዞ ስለ ዘይከኣለ ንሞት ጥሒሱ ከም ዝወፀ ንፈልጥ ካብ ምዉታት ተሲኡ ከዓ ኣብ የማን ኣቦ ከም ዝዓረገ ሕጂ ከዓ ንህያዋንን ንምዉታንን ክፈርድ ኢሉ ከዓ ከም ዝምለስ ኢና ንኣምል ኣምላኽ ሰብ እዩ ኢየሱስ ክርስቶስ ሰብ እዩ ግን ኢንካርኔትድ ኮይኑ ስጋ ለቢሱ እግዚአብሔር ዝለኣኾ እዩ እዚ ኣብ ቅድሚ ጴንጦስ ጲላጦስ ደው ኢሉሎ ጴንጦስ እንታይ ኢልዎ ብዙሕ ምስ ተሸገርዎ ኢየሱስ ክርስቶስ ብዙሕ እኳ እንተሓተትዎ ኣፉ ኣይከፈተን ይብለና ቃል እግዚአብሔር ከምቲ ንማሕረዲ ዝኸይድ ገንሸል ልክዕ ከምቲ ኢሳያስ ተነበዮ ከም ኣይ ዝፍጽም ዘሎ ኢየሱስ ክርስቶስ ኣፉ ይከፈተን ንዓይከ ኣይትዛረበንን ዲኻ ክሰቕለካን ክፈትሓካን ስልጣን ከም ዘለኒ ዶ ኣይትፈልጥን ኢኻ ካብ ላዕሊ እንተዘይወሃበካስ ኣባይ ስልጣን ኣይክህልወካን ኣይመሃለወካን ነይሩ እግዚአብሔር ነቲ ሰቓል ወዱ ክሰቅል ስልጣን ሂብዎ ካብዚ ንላዕሊ ምስክር የብልናን ስልጣናት ኩሉ ካብ እግዚአብሔር ምዃኑ ማለት እግዚአብሔር ምስትሕጉሲ ዝጻረር ኣምላኽ ኣይኮነን ክርዮ ና እግዚአብሔር ቅድው እዩ ማለት ዝተቃደወ እዩ ሕጂ ዝብሎን ድሕሪ 100 ዓመት ዝብሎን ቅድሚ 1000 ዓመት ዝበሎን ሃርሞኒ ገይሩ ዝኸይድ ኣምላኽ እዩ እቲ ዘይልወጥ ኣምላኽ ዝበልኩም ንሕና ግን ንልወጥ ኩሉ ግዜ ማለት እዩ ስለዚ እግዚአብሔር ምዃኑ ንሱ ዘይልወጥ ስለ ዝኾነ ነቲ ንሱ ዘቐመጦ ሕጊ ክጥሕሶ ይክእልን ስልጣናት ኩሎም ካብ እግዚአብሔር እዩ ኢሉ ንጴንጦስ ጲላጦስ ዝሃበ ስልጣን እውን እግዚአብሔር እዩ ስለዚ እግዚአብሔር ስልጣን ሂብካ ንዓኻ እምበር ከምኡ ክትገብርሲ ኣይምኽኣልካን ጴንጦስ ጲላጦስ ግን ካብ እግዚአብሔር ምዃኑ እቲ ስልጣን ኣይፈልጥኒ ናይ ነገስታት ምድሪ ፀገም ንሱ እዩ እግዚአብሔር ስልጣን ሂብዎም ከም ድላዮም ክገብሩ ከለውሲ
እተስልጣን ካብ እግዚአብሔር ምዃኑ ይፈልጦም ምክንያቱ ኩሉ ዝደለይዎ ይገብሩኦም ንግዚኡ ግን ሁሉ ግዜ ደረት ከም ዘለዎ ናይ ሰብ ብዝሓለፈ ከማን ኣይማሃሩን እዮም እቶም ዓበይቲ ሰበስልጣናት ዝበሃሉ ኢምፓየርስ ዝነበሮም እኳ መዓልቶም ወዲኦም ካብዛ ምድሪ ከም ዝኸዱሞ ኣበይ ከም ዘለው ይፈልጥዎም እዮም ንሕና ክርስቲያናት ንኣምን ጽባሕ ንጎ ኢየሱስ ክርስቶስ ኣብ መንበር ፍርዱ ጠጠው ከም ዘብሎም ንኣምን ከከም ግብሩ ከዓ እግዚአብሔር ከም ዝፈርዶ ንፈልጥ ኢና ማለት ግን እቲ ነጥብ ክትሕዝዎ ዝደለኹ ኩሉ ስልጣን ካብ እግዚአብሔር እዩ ማለት ስለዚ ስልጣናት ናይ ምድሪ ነገስታት ካብ ኣምላኽ እዮም ልክዕ ከም ስልጣናት ናይ ቤተ ክርስቲያን ወይ ከዓ ናይ ቤት መቅደስ ካህናት ካብ እግዚአብሔር ዝኾኑ ኣሮን ከም ተቀብአን ክህንነት ለዋውያን ካብ ቤት መቅደስ ከዓዩ ከም ዝተፈልዩ ብእግዚአብሔር ልክዕ ሳኦል ከዓ ወይ ውን ዳዊት ወይ ኩሎም ተም ነገስታት ናይ እስራኤል ይኹኑ ናይ ይሁዳ ብእግዚአብሔር ከም ተቀብኡ ኢና ንፈልጥ ዝገርም ነገር ይኽተስተውዕልዎ ይደሊ እቲ ኣብ ቤት መቅደስ ዘገልግል ብእግዚአብሔር ካብ ተጸውዐ ካብ ተቀብአ እቲ ኣብ ቤተ ክርስቲያን ዲያቆን ዝኸውን ጓሳ ዝኸውን ብእግዚአብሔር ካብ ተቀብአ እቶም ነገስታት ምድሪ ከዓ ዳኛታትን መሳፍንትን ኣማሓደርትን ከዓ ካብ እግዚአብሔር ስልጣን ካብ ተዋህቦም ብኡ ካብ ተቀብኡ ማለት እዩ ስለዚ ገለ ዝምድና ክህሉ ኣለዎም መዘን ክልተ ዓይነት ትካላት ወይ ከዓ ኢንስቲትዩሽን ንብለን ዘለና ማለት እዩ እቲ ምክንያት ስልጣን ሰንሰለታዊ እዩ ኣብ ቅድሚ እግዚአብሔር ማለት እግዚአብሔር ኣቦ ንወዱ ኢየሱስ ክርስቶስ ምስላኣኾ እግዚአብሔር ኣቦ بود يسوع كريستوس جيرون مدري يا محدرة أتوم كلهم سلطانات زلوها أبتحت يسوع كريستوس يخونو فيليب معرف كلته زيابير يسوع كريستوس موت موت مسعرة كل سلطانات أب سماين أب مدرن أب تحت مدرن زلوا كل بركي خمبرك خلوا انتاي زبل معرق هيبوه قويتا زبل معرق هيبوه يسوع كريستوس فيليب معرف كلته انت لا أنبيبكم سلازي أب تحت يسوع كريستوس يتخل سلطانات نايم مدر زلوا سلطان سنسلتاوي إيو يرد أيو أي رد أيو إتأبت كريستيان زلوا يخون إتأب حزبه ومنجست زلوا يخون مالت مودة أتات السلطان كيدو خيدوس كم زي بيراميد أبلع علي أب إغزيابيهر إغزيابيهر زي غورو سلطان يلن إلنا أولوس كمو هاب كونه إغزيابيهر يسرعون كل سلطانات مالتي سلازتي أب حزبه ومنجست زلوا بعل سلطان يخون إتي أبت كريستيان زلوا بعل سلطان يخون إتناتو الليجنس ويكاتي موهاب زبهان مودة أتا نماني زركب إغزيابيهر سلازي سنسلت ناي مودة أتا أب إغزيابيهر إيو زلوا مالتي بيتروس كم إلنا الله ما أنت إغزيابيهر لكم سنسرعات سب تغزقوه مالت نتوم أب سرعات سب زلوا سلطانات سي إغزيابيهر سلز قبرهم نعم كانت زي فتخمم ما أنت إغزيابيهر لكم جنا تغزقوه مغنياتو سنسلتاوي إتسلطان إغزيابيهر أبيئوهم إغزيابيهر أبو أقميتوهم نسلطان أي تقاوموا أنت لا تقاومكم كأيلو هوريب أولساو فرد تقبليهم إلو الله مالتي لك عزي نفس وكف نتقبل علي زل السلطان زل ويجزا يوم سبله سلطانات الله نتمأمن يكون نهزبي نتوم سلطانات قبل عليهم زلوا تجزؤهم إلو نتوم سلطانات كألك نتقال أملاك كريوا غلوا سلطانات كأ نتبل عليهم زلوا تجزؤوا يزبلهم زلوا سلازي تهزبي أبتحت سلطانات كويني محضر الله نتي سلطان كأخ جزء الله أتوم سلطانات كأسلطان اللهم قبل عليهم أتوم سلطانات كأ نجزي أبيهر كأززوه يجبأ مالتي نتي سلطان أنت عزيت عزيزكم كأب جزي أبيهر فردي كوردكم يو إلو الله هواريب أولس كصحف كله مالتي نابنت نبت كريستيان
ንስልጣናት እንተዳ ዘይተኣዚዛ ፍርዲ ክትቀበልያ ኢሉ ሰበስልጣናት ከዓ ነትብልዕልዮም ዘሎ ንሱ ከዓ እግዚአብሔር ንሱ ከዓ ኢየሱስ ክርስቶስ እንተዳ ዘይተኣዚዞሞ ከዓ ፍርዲ ክቕበሉ እዮም እኳ ደኣ ዝያዳ ፍርዲ ያዕቆብ ከምዚ ይብለና ምዕራፍ 3 ቁፅሪ 1 ብመንፅር መምህር ገይሩ ክጠቕሶ ከሎ ኣሕዋቴ ዝገድድ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ ኢሉ ካብኡ ናብኡ እቲ ኣብ ስልጣን ዘሎ ክጋገ ከሎን ነቲ መደብ ኣምላኽ መዓይቲ ኮይኑ ዘየገልግል ክኸውን ከሎን ዝያዳ ፍርዲ ኣለዎ ስለዚ ሎሚ ሰበስልጣናት ሰባት ሓይሊ ስለ ዘይብሎም እንተዘይሓተትዎም ትጋገይለኹም ኢሎም ጠጠው እንተዘየቢሎሞም ቤተ ክርስቲያን እውን ከም ትግዴትኣ ትጋገዩ ኣለኹም ኢላ እንተዳ ሕልና ኮይና ትንቢታዊ ደወል እንተዘይደዊላትሎም ብኸምኡ ዝሓልፉ ኣይኮኑን ጽባሕ ንግሆ ኣብቲ ብኤማ ዝበሃል መንበር ፍርዲ ኢየሱስ ክርስቶስ ጠጠው ክብሉ እዮም ሐዋርያ ጳውሎስ ኣብ ካልኣይ ቆሮንጦስ ምዕራፍ 5 ከምኡ ኢልና ኣሎ ነፍስ ወከፍ ሰብ ከም ግብሩ ክፍረድ ኣብ ቅድመ መንበር ኢየሱስ ክርስቶስ ጠጠው ክንብል ኢና ኢሉ ኩሉ ማለት ሎሚ ነገስታት ምድሪ ስልጣን ስለ ዘለዎም ዝሓቶም ኣካል ስለ ዘየለ ከም ድላዮም እንተገበሩ ሰባት እንተረገጹ እግዚአብሔር መዓይቱ ክኾኑ ኢሉ ዝቐብኦም ክንሱ ማለት ንመደብ ኣምላኽ ከዓዩ ዝተቐብኡ ክንሶም መደብ ኣምላኽ ሓዲጎም ናይ ውልቆም ኣጀንዳ ወይ ከዓ ትምኒት ናይ ልቦም ናይ ስግኦም ናይ ዕቤት ስልጣኖም እንተሰርሑ ሰባት እውን ሓይሊ ስለ ዝሰኣኑ እንተዘይሓተትዎም እግዚአብሔር እውን ይሕለፍ እንተሓደጎ ኣብዚ ገጽ ምድሪ ጽባሕ ንግሆ ግን ካብ ፍርዲ ዘምልጡ ኣይኮኑን ክርስቲያናት እምነት ዘለና ክንስዕብ ከለና ነዚ ዝረአይ ዓለም ጥራሕ ኣይኮናን ነዚ ዝረአይ ዓለም ሰጊርና ክንከይድ ኣይንኽእልን ኢና ብዝከኣለና ክንዓይ ይግባአና እዩ ግን እቲ ዝዓበየ ተስፋ እቲ ብሩኽ ተስፋ ዝብሎ ቃል እግዚአብሔር ግን እቲ ዘለዓለማዊ ህይወት ድሕሪ ሞት ዘሎ ማለት እዩ ስለዚ ነገስታት ምድሪ ሕጂ እንተዘይተሓተቱ ሕጂ ጠጠው ዘብሎም እንተዘይረኸቡ እግዚአብሔር ከዓ በቲ ልኡላዊ ፍቓዱ ይኸይድ እንተገደፎ ንሕና ብዘይንርድኦ መገዲ እኳ ካብ ፍርዲ ጽባሕ ንጎ ግን ዘምልጡ ኣይኮኑን ምኽንያቱ ልክዕ ከምቲ ንዓና ሐዋርያ ጳውሎስ ኣብ ቃሉ ጽሒፍዎ ዘሎ ነቶም ኣብ ልዕሊኹም ዘለዉ እንተደኣ ዘይተኣዚዝኩምሲ ፍርዲ ካብ እግዚአብሔር ክትቅበሉ ኢኹም ዝበሎ in the same way to principle እቲ መትከልካ ኣብቶም ሰበስልጣናት ከዓ ይዓይ ንስኻትኩም ሰበስልጣናት ድማ ይብል ቃል እግዚአብሔር ማለት እዩ ነቲ ኣብ ልዕሊኹም ዘሎ እንተደኣ ዘይተኣዚዝኩም በቲ እግዚአብሔር ዝሰርሖ ሰንሰለታዊ ስልጣን ተዋረድ እንተደኣ ዘይከትኩም እግዚአብሔር ንመደቡ ክትዓይሉ ስለ ዝቐባኣኩም እንተ ዘይገበርኩም ካብ እግዚአብሔር ፍርዲ ካብ ምቕባል ኣይትመልቁን ኢኹም ቃል ኣምላኽኩም እዩ ዝብለና ስለዚ ንዕዮ እግዚአብሔር እዮም ብመሰረቱ ተፀዊዖም ንንጉስ እግዚአብሔር ካብ ቀብኦ ንኻህንካ እግዚአብሔር ካብ ቀብኦ እግዚአብሔር ንሓድሕዱ ንኽጋጮ ኢሉ ኣይኮነን ቀቢእዎም እግዚአብሔር ክልቲኦም ተጻረርቲ ንኽኾኑ ኢሉ ኣይኮነን እቲ ትካል ኣቕሚጥዎ ንህዝባዊ መንግስቲ እግዚአብሔር እንተደኣ ተኺልዋ ንቤተ ክርስቲያን ከዓ እግዚአብሔር እንተደኣ ኣቂምዋ how can you imagine ክልቲአን ተባኣስቲ ክኾና በመሰረቱ ቤተ ክርስቲያን አንጻር መንግስት ክትልዓል እግዚአብሔር አይጻዋዓን ህዝባዊ መንግስት ከዓ አንጻር ቤተ ክርስቲያን ክትስእ እግዚአብሔር አይሰርዓን እቲ ፈላሚ ሓደ አምላኽ ይኸበልና
كما يجرو نعد حدو زقاجو تكالات يتكل اب تحت نبور كنتات يززارب زلخو اتهزباو منغسن እግዚአብሔር ክእዘዝ ተዳ ኮይኑ ንመደብ አምላኽ ከነብር ይተጸውዑ እታ ቤተ ክርስቲያን ከአ ንመደብ አምላኽ እንተዳ ትነብር ሃልያ ምስክር ጎይታ ኢየሱስ ክርስቶስ እንተዳ ትኸውን ሃልያ ከአ ንመደብ እግዚአብሔር ያኽትዓይ ዘለዋ ማለት እዩ ስለዚህ ሁሉ ስልጣናት ካብ አምላኽ እዩ እቲ ዘራኽበን ነገራትን አሎ ይኽልቲን ካብ ሓደ አምላኽ ስለዝኾና ማለት እዩ ህዝብ አምላኽ ወይ ቤተ ክርስቲያን ቃል አምላኽ ከም ዝነግረና እቲ ሰንደቅ ዕላማ ፍቅሪ እዩ እግዚአብሔር ኣብ መሐሌ እታ ዘማሪት ክትብል ከላ ናብቲ ቤት ወይኒ የተወንሞ ሰንደቅ ዕላማኡ ኸኣ ፍቅሪ እዩ ኢላ እቲ መንበር ኩሉ ተራእየቶ ተኾፍ መበሊኡ ኩሉ ተራእየቶ ኣብቲ ቤት እግዚአብሔር ኣብቲ ምዕረፍ እዩ ነቲ ናይ እግዚአብሔር ከም ፐርሶኒፊኬሽን ይበሃል አካል ዓይነት ይገርዎ እቲ صحافي ناي محل مالج انت رأيتسي كل ملكتات اتبانديرو فقري زنصبارق طرحي سلازي تصندق علامه ناي بيت املاخ وي كاناي بيت كريستيان فقري اتفقرها اوش تحيزات تطرح سق كتبل ايكونتن نبينا طرح كتغبرو ايكونن امنت كاب እግዚአብሔር ያተቀበላ اتستقبلته ان خالوت فح كتبلو ክትክል ኣለዋ ማለት እዩ ነዝን ክትገብር ከአ እቲ ጉባን እቲ መሰላን ክትፈልጥ ኣለዋ ቤተክርስቲያን በዚ ምኽንያት እምባር ርኽክባት ምስ ህዝባዊ መንግስት ይኹን ምስ ኩሉ ዓይነት ህዝቢ ክትገብር ክትክል ኣለዋ እንተ ዘይኮይኑ ግን አበይና ጥራሕ ሒዛቶ ስቕ ክትብል ኣይግባእን እዩ ማለት ካብ መጀመርቱ እውን እቲ ርኽክብ ናይ ቤተክርስቲያንን እቲ ናይ ህዝባዊ መንግስትን ዝተረሓቀ ኣይኮነን ነይሩ ማለት እዩ በሐንሳቢ ዓያ ከም ዝነበረ ከም መጀመሪኡ ንርኢ ኢና ንኣብነት ከም ኣብነት እቲ ህዝባዊ መንግስትን እቲ ናይ እግዚአብሔር ቤት መቅደስን ከመይሉ ዓያ ከም ዝነበረ ኣብ ብሉይ ኪዳን ተዳሪናዮ ነቢ ሳሙኤል ምስ ንጉስ ሳኦል ነቢ ናታን ምስ ንጉስ ዳዊት ኤልያስ ምስ አክዓብ ኦብድያ ምስ ዮአስ ኢሳያስ ከሙን ሚክያስ ምስ ዮሶፋጥ ኤርሚያስ ምስ ዮስያስ ኣብ ሓድሽ ኪዳን ተራአና ዮሐንስ መጥምቅ ድምፁ ከምስማዕ ሄሮዶስ ጠጠው አይበለን ስለዚህ ርክክባት ኣለወን ነቢ ሳሙኤል እግር ሳኦል ይዝኸይድ ዝነበረ ከሙን ምስ ዳዊት ኤርሚያስ ቅድምቲ ምርኮ ንነገስታት የስምዕን ይምዕድን ይመክርን ከም ዝነበረ ቃል አምላኽ ንርኢ ማለት እዩ ከምቲ ዝበልኩኹም ሓደ አምላኽ ሓደ ዕላማ ዘለዎ ስለዝኾነ ዝጋጮና ሓድሕዱ ስለዘይኮነ ክልቲኡ ግን ነንበይኑ ዓይነት ጽዋዓ እዩ ኣብዚ ሕጂ ትፍልሊ እቲ ዝምድነንሲ ቤተ ክርስቲያን ማለት ህዝባዊ መንግስት ማለት ኣይኮነትን ንበይኑ ጻውዒት ይዘለዋ ቤተ ክርስቲያን ናይ በይኑ ጻውዒት ኣለዋ ህዝባዊ መንግስት ኻ ናይ በይኑ ጻውዒት ኣለዋ ክልቲአን ግን ንሓደ ዕላማ ዝተጸውዓ እየን ስለዚ ክራኸባ ናይ ግድን እዩ ይህን ምሂን ክባሃላ ናይ ግድን እዩ ኣነ ኣብ ቤተ ክርስቲያን ዘገልግል ኮይነ ብዛዕባ ህዝባዊ መንግስት እንታይ ይግበር ኣሎ ኣይግድሰንን እዩ ኢለ ስቕ ኢለ እንተ ደኣ ኸይደ ነቲ እግዚአብሔር ዝጸውዓኒ መደብ ኣይገብርን እየ ዘለኹ ንእግዚአብሔር ዝጸውዓኒ ጻውዓ ነፂገዮ እየ ዝኸይድ ዘለኹ ደኣ እምበር ፍቓድ ኣምላኽ ኣይኮነን ዝገብር ዘሎ ስለዚ ቃል ኣምላኽና ጽቡቕ ጌርና ክንፈልጥ ዝግባአና መጽሓፍ ቅዱስና ጽቡቕ ጌርና ክንፈልጥ ይግባአና ከመይ ጌርና ኢና ምስ ህዝባዊ መንግስት ንዛመድ እንታይ እዩ ዝምድናና እንታይ ይኸትፍልልያትና ቃል አምላኽ ከም ዝነግረና ግን አገልጋሊ ቤተ ክርስቲያን ኮይኑ ሓደ ሸለሊሉ ብዛዕባ እንታይ ይግበራሉ ኣብቲ ህዝቢ ወይ ኣብቲ ፖለቲካዊ ሁነታት ውን እንታይ ይግበራሉ ስቂሉ ኣይከይድን እዩ ጸልማት እናርአየሲ
سقيلو وراي ولقاوي أملخو طرح كجبر እግዚአብሔር نهم يكونن ኣብ ቤተ ክርስቲያን ቀቢእዎ ኣብቲ ህዝባዊ መንግስቱ ዘለው ሰበስልጣናት ከዓ ከምኡ በቲ እግዚአብሔር ዝሓገገሎም ንህዝቢ ብግቡኡም ብፍትሕን ብቅንዕናን ከመሓድሩ እምበር ከም ናይ ውልቃዊ ዊንቶኦም ክገብሩ ኣይኮኑን ተፀዊዖም ንዕኡ እንተደኣ ዘይገብሩ ሃልዮም ነቲ ፍቃድ ኣምላኽ ምስ ኣምላኽ ይጻረሩ ኣለው አንጻር ተቀባይኦም ከዓ ይትስኡ ኣለው እዚ ከዓ ፍርድ ኣለው ቃል ኣምላኽ ከም ዝነገረና ክልቲኡ ብዘይ ወገንነት ብዘይ ፕሬጁዲስ ሙኻን ዘቕርቦ ዘለኹ ቤተክርስቲያን ተዘይ ኮይና ኣብቲ ቤተክርስቲያን ዘለው አገልገልቲ ቤተክርስቲያን ተዘይ ኮይኖም ህዝባዊ መንግስትን ተዘይ ኮይኑ ኣብቲ ህዝባዊ መንግስቲ ዘለው ሰበስልጣናት ሓገግቲ ናይ ሕጊ ከዓ ከምቲ እግዚአብሔር ዝመደቦም ነቲ መደብ እግዚአብሔር ተዘይ ዓዩ ሃልዮም ፍርዲ ከም ዘለዎ እዩ ቃል እግዚአብሔር ዝነግረና ማለት እዩ ክልቲአን ክሰማምዓ ከለዋ ግን ክሰማምዓ ክብል ከለኹ ነቲ ናይ እግዚአብሔር መደብ እንተደኣ ዝዓያ ሃልየን ነቲ ናይ እግዚአብሔር መደብ እን ዝገብራ ማለት እዩ ኣብቲ ቀዳማይ ዓቢ ምንቅቃሕ ዝበሃል ኣብ ዓድና ኣብ ዓዲ እንግሊዝን ዝኾነ ኣብ 18 ክፍለ ዘበን በዓል ዮናታን ኤድዋርድ ዝበሃሉ ዝነበሩሉ ምንቅቃሕ መጽዩ ናይ እግዚአብሔር ቃል በኃይል ክስበኽ ጀሚሩ ሰባት ድማ ክንስሑ ጀሚሮም ብዙሓት ሰባት ሽዑን ከም ዝደሓኑ ቃል ታሪኽ ይነግረና ናይ ዓዲ እንግሊዝ ይኹን ናይ ዚ ዓዲ ናይ አሜሪካ ማለት እዩ ቅድሚኡ ዝነበረት ላይፍ ስታይል ናይቲ ህዝቢ ኣብ ቁማርን ኣብ ምጥፍፋእን ኣብ ብዙሕ ገበናትን ከም ዝነበረ ሪከርድ ኣሎ ማለት እዩ ልክዕቲ ቃል ኣምላኽ ምስ ተሰበኸ ልቢ ሰባት ክልወጥ ምስ ጀመረ ግን ካብ ኩሉ ምጥፍፋኣት ወፂኦም ካብ ኩሉ ገበናት ወፂኦም መብዛሕትኦም ማለት እዩ ናብቲ መገዲ ኣምላኽ ክሕዙ ጀሚሮም ነቲ መንግስቲ ከዓ ብግቡእ ከገልግልዎ ጀሚሮም ገበናት ኣብቲ ሪከርድ ናይ ፖሊስ ኣዝዩ ክውሕድ ጀሚሩ ማለት እዩ ምክንያቱ ቤተክርስቲያን ጉባኣ ስለ ዝገበረት ህዝባዊ መንግስቲ ከዓ ነቲ ናይ እግዚአብሔር ዕዮ ስለ ዘይተቃወሞ ብኻልእ ኣዘራርባ ክልቲአን ፀሚደነት ናይ እግዚአብሔር ፍቃድ ይገብራ ኣብ ዝነበራሉ እዋን ናይ እግዚአብሔር መደብ ይከናወን ማለት እዩ እቲ ዌል ቢን ናይ ሲቲዝንስ ጽቡቕ ምንባር ብኩሉ ላይፍ ስታይል ናይ ዜጋታት መንግስቲ ክድግፎ ዝግባእ ቤተክርስቲያን ከዓ ክድግፎ ትግባእ ብዓብዩ ግን መንግስቲ ክፈልጦ ዘለዎ ቤተክርስቲያን ውን ብዝያዳ ግን መንግስቲ ምክንያት ቤተክርስቲያን ምስተቃምላ ቃል ኣምላኽ ስለ ዘላ እቲ ጽቡቕ ዓይነት ህይወት ናይ ዜጋታት ምንባር ብስርዓት ምንባር ብግቡእ ምንባር ኣብ ልክዕ ግዜኻ ግብሪ ምኽፋል ሕግታት ናይ መንግስቲ ምኽባር ካብ ማንም ንላዕሊ እቲ ሰማይን ምድርን ዝፈጠረ እግዚአብሔር ይደልዮ ክርስቲያናት ንዕኡና ንድግፍ ዘለና ማለት እዩ እግዚአብሔር ዝደልዮ ነገርሲ ይኹን ዳይና ንብል እምበር ናትና አጀንዳ ኣይኮነን ስለዚ እቲ መንግስቲ ውን ኣብ ጥዑይ ኩነታት ኣብ ንቡር ኩነታት ነዚ ሕገ መንግስቲ ምኽባር እዩ ዝደሊ ዜጋታት ብስርዓት ምኻድ ጥዕና ዘለዎም ኣብ ዝኾነ ክፉእ ነገር ዘይኣቱ ብስርዓት ክመላለሱ እዚ ናይ መንግስቲ ድሌት እዩ እዚ ከዓ ናይ እግዚአብሔር ድሌት እዩ እቲ መንፈሳዊ ገጹ ግን እቲ ናይ ቤተክርስቲያን ስራሕ እዩ ንንስሓ ዝምልከት ንኻልእ ዝምልከት ፍሉይ ናይ ቤተክርስቲያን ነገር ኣለዎ ኣብ ሓደ ግን ይጋጠመን ነቲ ህዝቢ ብጽቡቕ ክነብር ብሕጊ ክነብር ብስንዓት ክነብር ካብ ስርቅን ካብ ምጥፍፋእን ካብ ዝኾነ ጎዳእቲ ነገራት ክወፅእ እግዚአብሔር ይደልዮ ቤተክርስቲያን ትደልዮ ህዝባዊ መንግስቲ ከዓ ክደልዮ ይግባእ እዚ እዩ እቲ ኣብ ሓደ ርክክብ ዘምፀን ማለት እዩ እግዚአብሔር ይመስገን ስለዚ ኣብ መወዳእታ ህዝባዊ መንግስቲ ነታ እግዚአብሔር ዝደኮና ቤተክርስቲያን ክከላኸለላን እንተ ኽኢሉ ከዓ ምስኣ ኮይኑ ንእግዚአብሔር ኣምላኽ ከምልኽ
ንእግዚአብሔር አምላክ ክሰግድ ምክንያቱም ናይ ብሉይ ኪዳን ኩሎም ቶም ነገስታት ኣብቲ ቤተ መቅደስ መጽኦም ውን መስዋዕት ይኸፍሉን የምልኹን ነይሮም እዮም ኣብ ሓድሽ ኪዳን ውን ንርኢ ኢና ኣብ ታሪክ ክንሪኦ ከለና በዓል ቆስጣንጢኖስ ውን ንእግዚአብሔር የምልኹ ከም ዝነበሩ ኣብ ታሪክ ንሪኦ ማለት እዩ ክከላኸሉላን ምስቲ ህዝቢ ኮይኖም ንእግዚአብሔር ከምልኹን እንተደኣ ክኢሎም ከዓ እግዚአብሔር ፍቃዱ እዩ ቤተ ክርስቲያን ድማ ንህዝባዊ መንግስትን ንሰበ ስልጣንን ክትጽልን ክትሐልን እቲ ቤተ ክርስቲያናዊ አገልግሎት ከዓ ክትህብ እቲ አቅላሲያዊ አገልግሎት ዝበሃል ኩሉውን ክትህብ ግዴታ እዩ ሐዋርያ ጳውሎስ ኣብ ቀዳማይ ጢሞቴዎስ ምዕራፍ 2 ከምዚ ይብለና ካብ ቁጽር 1 በዚያ ጌርና ክንዓጹ ኢና ቀዳማይ ጢሞቴዎስ ምዕራፍ 2 ካብ ቁጽር 1 ክሳብ ቁጽር 7 እምበኣርከ ስለ ኩሉ ሰብ ብኩሉ ኣምልኾን ምርዛንን ሃዲእና ብዘይ ህውከት ምእንቲ ክንነብርሲ ስለ ነገስታትን ስለ ኩሎም መኳንንትን ልማኖን ጸሎትን ምህለላን ምስጋናን ክግበር ቅድሚ ኩሉ እምዕድ ኣለኹ እዛ ኣብ ቅድሚቱ ኩሉ ሰብ ክድሕን ናብ ፍልጠት ሓቁን ክመጽእ ዝፈቱ እግዚአብሔር መድሓኒና ጽቡቕን ቅቡልን እዩ እንታይ ኢልና ኣብ ቅድሚ ኩሉ እቲ ኩሉ ሰብ ክድሕን ናብ ፍልጠት ሓቁን ክመጽእ ዝፈቱ ማለት ኣምላኽ ሓደ በይኑ እዩ እሞ እቲ ኣብ መንጎ ኣምላኽን ሰብን ዘሎ ማእከላይ እውን እቲ ሰብ ክርስቶስ ኢየሱስ ሓደ በይኑ እዩ بجزء نزخون مسكر نسو أبكن دخلو خون إلو نفسو بجاهبه نزنا جرزخا أنا أواجن هواريان حقي إبل الله أي حسن إيه بإمنت بحقن ممر عذاب نمخان تشمكو إلنا إجزي أبهر نخلو كدهن يزدلي إلنا أبتحتتي بزعبا ننجستاتن نسبة سلطانن نموخاننتن كتصليو ألوكم مسبلس ألقبا بيلوخا اتي نايت حسابو حزتم تايو كلي يخدحن زدلي اتي نحنا نصل او مرح ولا انتخونه زخونه يخون قبل علينا سلطان زلوس بعين እግዚአብሔር سي أملاخ نعو كدحنو يزدلمو سليو تصليو قديتا ناي بيت كريستيان يز اتنا حزباو መንግስት ግዴታታት ኩሉ ክንዛረቦ ጽንሕና ኢና اتنا ቤተ ክርስቲያን ከአ እትበዓል ስልጣን ወን ኢየሱስ ክርስቶስ እተሓደ አምላኽን ሰብን ንሱ ኢሉ ንሱ ከአ ስለ ኩሉ ይሞይቱ ስለዚህ ሓደ በይኑ እዩ ንሁሉ ህዝቢ ኣብ ኩሉ ዓይነት ስፍራ ዘሎ ሞይቱሞ ንዕኡን እግዚአብሔር ከድሕኖ ስለ ዝደልስ ስልዩን ጸልዩ ስለ መኳንንትን ስለ ነገስታትን ጸልዩ ምክንያቱ እግዚአብሔር ኩሉ ህዝብ ክድሕን ይዝደል እንተዳ ኮይኑሉ መንግስት አምላኽሲ ንውሑዳት ጥራሕ ዲዛይን ዝኾነት ኣይኮነትን እትና እግዚአብሔር መንግስቲ ንዝመጾ ዘበለ ማዕጹ ኸፊቱ ዝቅበል እዩሞ ክርስቲያናት ድማ እዚ ክርዳእኩም ኣለዎ ስለቶም ናብ አምላኽ ዘይመጹን ስሊኦም ጸልዩ እዚ ምስ ህዝባዊ መንግስቲ يراغبكم ايو يزبل زل حواري باولوس كتصلي لكم سليوم ناب دحنت كمصو እግዚአብሔር كتنكفم كتمهلل لكم كتمسغنوا عليكم مغنياتو تنعهم زدحنكم سي نعوم كدحنو يدلي ስለዚህ ክቡራት ህዝቢ ብዝተፈላለየ ሚዲያታት ወንተከታተሉ ዘለኹም ህዝባዊ መንግስቲ ንእግዚአብሔር ከገልግልዩ ካብ መጀመሪኡ ተጸዊዑ ምክንያቱ ኣብ ምዕራፍ 9 ቁጥር 6 እግዚአብሔር ዝደኮኖ ስለዝኾነ እግዚአብሔር ዝጀመሮ ስለዝኾነ ስርዓት ከተሕዝን ንህዝብ ከስተናብርን እግዚአብሔር ይደኪንዎ ስለዚህ ንመደብ አምላኽ ክሰርሕ ይግቦ ካብኡን ተወፀግን ቃል አምላኽ ከም ዝነግረና ፍርዲ ክቅበል እዩ ይብለና
ቤተክርስቲያን ድማ ስለ ነገስታትን ስለ መኳንንትን ስለ መሳፍንትን ክትጽልን ክትምህለልን ናብቲ ፍቃድ አምላኽ አቢሎም ክመጹ ሕጋጋቶም ፍትሒ ዘለዎ ክኸውን ብሁሉ ክድግፎም አቅሊያስያዊ አገልግሎት ውን ክትህቦም እግዚአብሔር ጸውዒዋ እዩ እዚ ክልተ ነገር ርክክብ ኣለወን እዚ ፍቃድ አምላኽ ካብዚ ወፃእ ግን ሰብ ባዕሉ ዝገብሮ ዳእምበር ካብ ኃጢአት ዝመጸ ውድቀት ዳእምበር እቲ ፍቃድ አምላኽ ኣይነበረን አሞዳታ እቲ ሪያሊስቲክ ዝኾነ ነገር እቲ አባይታ ዘሎ ንሪኦ ከም ዝብሎ ዘለኹ ኣይኮነን እቲ ኢንተንት እቲ ሃቀና እቲ እግዚአብሔር ክምስርተን ከሎ ነዘን ክልተ ትካላት እዚአን ግን እዚ እዩ ነይሩ ማለት ብውድቀት ሰብ ግን ኣብ ቤተክርስቲያን ብልሽውና ንርኢ ብሰባት ስለትመሓደር እግዚአብሔር ኣይኮነን ዘባላሽ እግዚአብሔር ጻድቅ እዩ ኣብ ቤተክርስቲያን ግን ጌጋታት ንርኢ ብልሽውና ንርኢ በተመሳሳለ ኸ ኣብ ህዝባዊ መንግስት ኸ ካብ እግዚአብሔር ዓልዮም እግዚአብሔር አቂሙዎም ክንሶምሲ እግዚአብሔር ከም ዝቆሞም ዘይፈልጡ በኃይሎምን በስልጣኖምን ከም ዘለው ጥራሕ ፈሊጦም ንመደብ አምላኽ ዘይኮነስ ነቲ አውቶሪቲ ናቶም ነቲ ስልጣን ናቶም ዝነብሩ ኸ ብዙሓት እዮም ኣብቲ ባይታ ዘለው እምበኣር ከም ቤተክርስቲያናት ንሕና እቲ ግዴታና ነልዕል ኣለና ደወል ትንቢታዊ ድምፂ ነስምዕ ኣለና አቱም ካብ ፍቃድ አምላኽ ወፂኩም ዘለኹም ኣብ ህዝባዊ መንግስት ዘለኹም ነገስታትን መራሕትን ተመለሱ ይብል ቃል እግዚአብሔር ኣብ ቤተክርስቲያናት ተመሓድሩውን ከም ፍቃድ አምላኽ ጌርኩም ክተገልግሉ እግዚአብሔር ይጽዋዓኩም እግዚአብሔር